مصبحكم تخاتلتي إماتي بنقدماي تحست على توزينا سبورت سولوس 27 جنبوت تمليسكم اللهم تكتالكم بأخبارات عدن. حدش سلطاني هاجراويت غانتا برازيل كارلو أنشيلوتي أقدمهم كسلطنوا بتصنحو كم ممراص أريحقهم نتصنحو كم كاسيميرون أنتون نزركبهم تسقاط تحويسو المجمريا جيزي تسقاط مريصون قداماي قطمو دلو كاينوم نتا زبلصت هاجراويت غانتا أب عالم كمرح حبن يسمع نزبله ودوسان كلتن عمت أنشيلوتي وانش عالم كلتشحن 26 نملعال لما غيرو سروحي جمر كم زل فليطوم نزحلف 4 عمتات أبقالاي إبرم علام ريال مدريد كحلفو دصنحا أنشيلوتي بقدام مدريد أمزازم ኦታ ላሊጋ አንጻር ሪያል ሶሲዳድ መሪሒኡ በቅጽበትና ብራዚል በመምራሕ ስሩሕ ፈሊሞም ካብቲ 15 ወናጭውን ሪያል ማድሪድ ክትዕወት ዝመርሓ 3 ቻምፒዮንስ ሊግን 2 ላሊጋን ይርከቦም ምስ ቼልሲ ፕሪሚየር ሊግን ኤፍኤ ካብን ዝተዓወተ አንቸሎቲ ኣብቲ 5 ዓበይቲ ሊጋት ኣውሮጳ ንኤሲ ሚላን ባየር ሙኒኽን ፒኤስጂን ሓዊሱ እቲ እንኮ ኣብ ኩሉ ቻምፒዮን ክኸውን ዝበቕዐን ብዛዕቱር 5 ጽዋ ቻምፒዮንስ ሊግ ድማ ኣብ ቅድሚ ዝስራዕን ዓላሚ ብምዃን ናይ ክለባት ስሩሕ ዛዚሙ ናብ ሃገራዊት ጋንታ ምስልጣን ተሰጋጊሩሎም كبير سراحيو أب قدمي يصبين زلو كم زعينة قدهو كمكتي بقس مهلاوي حقوسيم مزاقانتا ركبي بمعماق دقيمة برازيل شامبيون نخد كون كسرحيم أب عالم تازبلت أتهاقراويت غانتا كمرح زسمع عن الكبري فولي مخانو كغلس إيفوتيلو آتي نايمر خابسنا سرعات أنشيلوتي نموداتا جيزي بخلت تشحن كلتان وانش عالم زعترت برازيل نتود الدرحام مشتا جيزي بستعوتتو تازل على تهاقراويت غانتا زمت عمت أبسمين أمريكا كتقربن كلاغن من 24 عمتات كات توانشا أريحق أن هلوتيوم قدماي صوتا أنشيلوتي 5 سنة ناب إكوادور تغايزم زكايدو أكتكونن كلا دحر 5 معالتات دما مس باراغواي أب ساو باولو كلتي متصاري صوتاتيوم أبزا فلاميت أنشيلوتي حريوا زل غانتا تصاوعي زرخوب تصاوتي زوم دسعبي يوم حلو تلدات أليسن ليفربول بينتو النصر هوغو سوزا كورينتيانس تخلاخلتي ألكساندرو دانيلو ليو أورتيز ويسلي 4 يوم كفلامينغو أليساندرو ليله لوكاس برالدون ماركينيسن كبي اس جي كارلوس أغوستو إنتر ميلان فاندرسن كموناكوم أكافلتي أندريس بيرا فولهام أندري سانتوس كاب ستراسبورغ برونو غوماريش كاب نيوكاسل كاسيميرو مانشستر يونايتد إدرسن أتلانتا جيرسون فلامينغوم أتقعت دما أنتوني ريال بيتس استيفاو بالميراس غابرييل مارتينيلي أرسنال ماتيو كوينها كاولفز رافينها بارسيلونا ريتشاردسون توتنهام بينيسيوس جونيور دما كابريال مدريد يوم حموشتا جيزي تشلامي بالون دور بورتغالاوي أتقعي كريستيانو رونالدو تمالي مسكلبو النصر نايزا عمت وددر موداتات صوتا دحر مكيادو إز معراف أبكي اللو كبل نخالق حدش معراف قروب كم زخون انفت ملأخت صحيفهم فيفا أبحانت كابتنا وانش علم كلباز ساتفها غانتات نمس انبارون نسن ميسن نمسدت وددر أم معباين ترأينو تمبراخن دلاي كم زلو يقلت رونالدون نزي أب نفسه كف 4 عمتات زكايد وددر حجت راي كتصاوتو زخئل وانش علم حنسابن حوارن نخكافولو بيهيغو كمزلو قصاب 14 سنة زخفت دما مسحانت غانتا أبتو وددر تهلو كتصنبر تسبيت سفينو كغنيوم كلب النصر نتي الناتس انقق كمت صنح كونترات رونالدو نؤس وسخ كفليت بمكياد كابت عمتها وزرخبو 172 مليون باوند زلعل قريباتو لكم زنبرت كقلت صنحيوم كوينغن رونالدو أب هاجرا بكلبات الاتحادن الهلالن تعبليله تغا شامبيون سعودي برو ليج مخوان سلزي كالت ناي موصا شوهاتو كعبي مخال يقلت سعودي برو ليج متان كب هاجروم كيوت كساب ناب كلب الهلال السغاغيرو كتصاوتون مدب حيزو كمزلو ينقرم زي تجبطو ورتات كمزن صرو ديفيد بيكام مسليونيل ميسي أب إنتر ميامي ألا فينو كتصاوتو بحق كمزلو زغصو صبصباتون يغاوحيوم ولاكو حق نتوم زطراتر انتخونا نحجغن بزت مالفن يوزل حبريتا رونالدو مصايو نابي كم زخون استنصر يكونن مانشستر يونايتد ناي برازيلاوي أتقعي وولفز ماتي كينها مسرح بسوسان كلتنت ب5 مليون باوند نمفصم تابصيحا لحكمناوي مرمرات تصبيلا بزدو كيبلد دما يونايتد نت 10 شوطات بريمير ليغا مزغيبو نزع مزود كاميرناوي أتقعي بريان أمبومون كاب برينتفورد نمفرامو أبقطاو زررت تصميدا كم زلا يغلص الله نمخانو جن اذا امزازم ግጥም አውሮፓ ሊግ በቶተንሃም ተሳዒራ ዝመጽ ዓመት ውድድር ኣብ ዝኾነ አውሮፓዊ ጾታ ብዘይ ምእታዋ ክሳብ ናይ 100 ሚልዮን
ሚልዮን ፓውንድ ኣታዊታት ክትገብሮ ዝነበራ ሕጽረት ብዘጋጥማ ብፒኤስአር ማሕነቆታት ቁጠባ ፕሪምየር ሊግ ከም ዊንታ ዕድግታት ተጻወት ከተካይዳ ይትኽእልኛ ተባሂላ ክትግለጽ ጸንሐት ክለብ በግስ ከይበለት 100 ሚልዮን ፓውንድ ዝሓልፍ ኣብ ክልተ ተጻወት ወጻኢታት ምስ ተካይድ እቲ ክወሃብ ዝጸንሐ ሓበሬታታት ዲጉጉይ ወይሲ ሪስክያ ትወስድ ዘላ ዝብል ሕቶታት ክለዓልና ይግድን ይኸውን። ኣመዛዝሚ ግጥም ፕሪምየር ሊግ ንኣስቶን ቪላ 2-0 ድሕሪ ምርታዕ ዩናይትድ ብቕጽበትያ ክልተ ምሕዝነታዊ ጸወታት ምክያድ ናብ ኣህጉር ኤስያ ኳላላምፑር ማሌዥያን ሆንግ ኮንግ ቻይናን ኣምሪሓ ስለምንታይ ግን ተጻወቲ ንኡስ ዕረፍቲ ወሲዶም ናብ ሃገራዊ ጸወታት ከምርሑና ተገበኦም ነዚ ክልተ ምሕዝነታዊ ግጥማት ሰሪዓቶም እቲ ምኽንያት ንጹር እዩ ዩናይትድ ካብ ዝጽባሕ ሮብዕን ዓርቢ 28 ግንቦት ንተካይዶ ክልተ ጸወታት 7.8 ሚልዮን ፓውንድ ወይ 10 ሚልዮን ዩሮ ኣታዊ ክትገብር እያ ከምዚ ዓይነት ጸወታት ክትሰርዕ ዝተገደደቶ ብመገዲ ፕሪምየር ሊግ ትረኽቦ ኣታዊ ፈጺሙ ዘይመጥና ዝመጽእ ዓመት ድማ ከም ተደጋጊሙ ዝተገለጸ ቻምፒዮንስ ሊግ ብዘይ ምህላዋ 100 ሚልዮን ክትረኽቦ ትኽእል ዝነበረት ገንዘብ ስለ ዘይትረክብ እዮም ሃሪ ማጓየር ምስ ደኻሞም እንከለዉ ከምዚ ዓይነት ጸወታ ንዝተሰርዓሎም ተጻወቲ ከመይ ርእይዎም ዝተሓተ ናይ ክለብ ውሳኔ እዩ ንሕና ተጻወቲ ክንቃወሞ ድማ ፍጹም ሞራል የብልናን ምክንያቱ በዛ ዓመት ብዘርኣናዮ ድኹም ብቕዓት ሓላፍነት ክንስከምን ንክሳራታት ክንሕተተሉን ይዝግባአና ብሊግ ኣታዊ ክንገብሮ ጥቓ ዝግባአና ዝነበረውን ኣይተጸጋዕናን ስለዚ ክለብ ንዝወሰደቶ ውሳኔ ክንቃወም ፈጺሙ ዘይምሕረልና ተስፋ ንገብር ዝመጽእ ዓመት ዝያዳ ዝኮይና ብምቕራብ ንኣታዊታት ክለብና ከነብል ኢሎም ተንታኒ ቢቢሲ ማይክል ብራውን ነዚ ማንቸስተር ዩናይትድ ንሸቐጥ ኢላ ኣብ ዘይግዚኡ ሰሪዓቶ ዘላ ጸወታት ኣመልኪቱ ወላ እኳ ፈጺሙ ክፍቀድ ዘይነበሮ እንተኾነ ስለምንታይ ከምኡ ዓይነት ስጉምቲ ይወስድለዉ ግን ይርዳኣሎም ኢሎም ናብ ዕድጊ ብራዚላዊ ማቲው ኪንሃምስ ንመጽእ ማንቸስተር ዩናይትድ በዛ ክራማት ተጣቢባ ተጻወት ከተፈርም ስለ ዘለዋ ነቲ 62.5 ሚልዮን ፓውንድ ንወልቭስ ተኸፍላ ኣብ ክልተ ዓመት ያ ክትዓሞም እዚ ማለት 20.85 ሚልዮን ፓውንድ ኣብ ዝመጽእ ክልተ ዓመታት ዝኽፈል እዮም ወልቭስ ንህልው ኩነታት ክለብ ኣብ ግምት ብምእታው ተሰማሚዓታላ ሩበን ኣሞሪም ንወዲ 25 ዓመት ብሪያን ኦምቦሞ ኣብ ቁጽሪ 10 ከጻውቶ ድላይ ብዘለዎ እዩ ካብ ብሬንትፎርድ ንምዕዳጉ ቅልጡፍ ስጉምቲ ክውሰድ ንክለቡ ተሓሳሲቦም ኣሰልጣኒ ቶማስ ፍራንክ ነዚ ዘይተርፍ ዝመስል መስርሕ ኣመልኪቱ ትማል ሰንበት ዛዛ መጻወቶኦም ኣብ ዘካየድሉ ንብሪያን ኦምቦሞ መልኪቱ ንዝመጾም ጠለብ ክሰምዑ ድልዋት ከም ዘለዉ ዝገለጸ ብዘይካዞም ክልተ ተቃዕቲ ንእንግሊዛዊ ሊያም ደላፕ ብ30 ሚልዮን ፓውንድ ካብ ኢፕስዊች ናይ ምዕዳግ መስርሓ ብቼልሲ ተጨዊዋ ክኸውን ከም ዝኽእልን እታ ለንደናዊት ክለብ ላዕለዋይ ኢድ ሒዛ ምህላዋን ይዝግለጽ ዩናይትድ ብኣግኡ ከምዚኦም ዓይነት ዕድግታት ኣበጊሳትሉ ዘላ ምኽንያት ሸይጣ ኣታዊታት ትረኽበሎም ትሕዛት ተጻወትን ዕዳጋ ቀሪባ ብዘላቶ እዩ ናይ ብሩኖ ፈርናንደዝ 110 ሚልዮን ፓውንድ በኣል ሂላል ትልምነሉ ዘላ ክሳብ ሕጂ ኣብ መደምደምታ ይበጽሓትሉን ናይ ጋርናቾ 50 ሚልዮን ናይ አንቶኒ 30 ሚልዮን ናይ ሳንቾ 25 ሚልዮን ናይ ራሽፎርድ 40 ሚልዮን ካብ ኣርባዕቲኦም ብገምጋም ኣስታት 150 ሚልዮን ፓውንድ ነቲ ትገብሮ ወጻኢታት ከደቓቕሰላ ትጽበዮ መስራሕት እዮም ናይ ብሩኖ ፈርናንደዝ እንተተወሲኽዎ ግን መኽሰባታ ስለ ዝዓቢ ዝያዳ ባይታ ክንጽፈላ እዩ ንተወሰኽቲ ዕድግታት ቼልሲ ንነዊሕ ዓመታት ኣብ ቀዳማይ መስመራ ንዝጸንሐ ጸገማት ምፍታሕ ንፈረንሳዊ ኣጥቃዓይ ሁጎ ኤክቲክ ካብ ጀርመናዊት ክለብ ኢንትራክት ፍራንክፈርት ንምዕዳግ ትመጣጠር ከም ዘላ ተገሊጾም ራብዓይ ተርታ ፕሪምየር ሊግ ሒዛብ ዝወዳእቶ ዝመጽእ ዓመታት ቻምፒዮንስ ሊግ ዘሳትፋ ኮታ ሒዛ ሩቡዕ ምሸት አንጻር ሪያል ቤትስ መዛዘሚ ግጥም ኣውሮጳ ኮንፈረንስ ሊግ ጽበያ ቼልሲ ኣብ ፕሪምየር ሊግ እታ ቀዳማይ ኣባኻነ መስመር ምጥቃዕ እትውን ጋንታ ብምዃን ነዛ ዓመት ዛዚማታ ንፕሪምየር ሊግ ተቐፂዑ ዝወድኦ ኣጥቃዓያ ኒኮላስ ጃክሰን ጽባሕ ምሸት መዛዘሚ ጸወታ ናብ መሳርዕ ጋንቱ ዝመለስ ኮይኑ ዝመጽእ ዓመት ግን ደገፍቲ ቼልሲ ንቐዳማይ መስመር መሪሕዎ ክሪኡ ድላይ የብሎምን ወናኒ ቼልሲ ቶድ ቦህሊ ኣብ መንጎ ዓመተ ውድድር ኣካይድዎ ዝነበረ ቃለ መጠይቕ ልዕሊ 1 ቢልዮን ፓውንድ ወጻኢታት ኣካይዶም ቁጽሪ 9 ተጥቃዓይ ከፈርሙ ዘይከኣሉሉ ምኽንያት ተሓቲቱ ኣጥቃዕቲ ብቐሊሉ ኣብ ግሮሰሪ እትረኽቦም ዓይነት ተጻወቲ ይኮኑን እቶም ዓይነታውያን ኣዝዮም ውሕዳትን ገዚፍ ወፍሪ ዝሓትን እዮም ምስ በለ ኣብዚ ስዕብ መስርሕ ምስጋር ተጻወቲ ግን እቲ ብቐንዱ ወፍሪ ዝገብርሉ ቦታ ቁጽሪ 9 ከም ዝኸውን ቃልኣት ነይሮም ብመሰረት ሓበሬታ ዘ ኢንዲፐንደንት ቼልሲ ንዝወዲ 22 ዓመት ፈረንሳዊ ኣጥቃዓይ ንምዕዳግ ላዕለዋይ ኢድ ሒዛ ትሰርሐሉ ከም ዘላ ተፈሊጦም እዚ ይኹን እምበር እታ ተጻወታ ናብ ዓበይቲ ክለባት ብቐሊል ገንዘብ ዘይትለቅቕ ቅድሚ 2
ዓመት ንኮሎ መዓኒ ብ9 ሚልዮን ዩሮ ናብ PSG ሸጠትን ፍራንክፈርት ንኤክቲከ ጎደሎ 100 ሚልዮን ዩሮ ከም ዘይትሸጦ ፍሊጣ ንቸልሲ ሰገጥ ከተብላ ትጽቢት ይግበረላ በዛ ዓመት ውድድር ካብ 48 ጾታ ዝወከላ 22 ሾታት ምስ 12 ቀረብ ኣብ ድምር 34 ጎላታ እግሩ ዝሓወሰ ኤክቲከ ወላዳኣ ካብ መጻእቲ ጥቃዕቲ ዝውሰድ ተጻዋታ ይኹን እምበር 100 ሚልዮን ዩሮ ግን ዝተጋነነን ዘይምጥኖን ዋጋ እዩ ቸልሲ ክንዲ ዝወጻኢታት ክትገብር ትሕተትን ተዳኣ ኮይና ናብቲ ስፖርቲንግ ሊዝበን ካብኡ ዝትሕት መልክዕ ቅንቢራትሉ ዘላ ሾደናዊ ኣጥቃዓይ ቪክተር ጆክረስ ክትጥምዘዝ ከም እትኽእሉን ይንገር እዛ ለንደናዊት ክለብ ብሓደ ጥቃዓይ ጥራይ ዝወግሓላ ከም ዘይኮነ ካብ ምግንዛብ ንኤክቲከ ወይ ጆክረስ እንተገዘአት እውን ንሊያም ደላፕ ኣብ ርእሲ ሓዲኦም ብ30 ሚልዮን ፓውንድ ደሪባ ክትዕድጎ መደብ ከም ዘለዋ ይዝግለጽ ኣመወዳእታ ተወሳኺ ዜና معكن زينا ESPN أسلطنت شدشت عبيت كلبات بريمير ليج بزعمة وددر نزمزقبو وتصيتن درجانا ملكيتا كاب 10 نطبي أريماتو معلام 22 سعرت بريمير ليج نزمزقبه أسلطن توتنهام أنج بوست كوغلو 3 كاب 10 غانتو مانشستر يونايتد 18 سعرت بريمير ليج نزمزقبه روبن أموريمون 3 كاب 10 ሳልሳይ ተርታ ሒዙን ሓምሻይ ተኸታታሊ ዓመት ንሲቲ ቻምፒዮን ፕሪሚየር ሊግ ክትከውን ዘይኽኣለ ፔፕ ጓርዲዮላ 6 ካብ 10 ንሳልሳይ ተኸታታሊ ዓመቱን ኣርሰናል ካልኣይ ተርታ ፕሪሚየር ሊግ ዘተሓዘ ሚካኤል ኣርቴታ 7 ካብ 10 ዝነኣሰት ጋንታ ኣብ ፕሪሚየር ሊግ መሪሑ ንቸልሲ 4ይ ተርታ ትሒዙ ናብ ቻምፒዮንስ ሊግ ንዝመለሰ ኢንዞ ማሬስካ 8 ካብ 10 ንሊቨርፑል ኣብ ቀዳማይ ዓመቱ መሪሑ መበል 20 ዋንጫ ፕሪሚየር ሊግ ክትጭብጥ ብዓብላሊ ብቕዓት ኣብ ልዕሊ መቐናቕንታ ክትውድእ ንዝመርሐ ኣርነ ስሎት ድማ 9 ካብ 10 ነጥቢ ሂባቶም ኣላ ዘይተቐበልኩሞ ነጥቢ እንተልዩ ኣብ ቦታ ርእይቶ ሓሳብኩም ብምሃብ ንሽዱሽተ ማሰልጠንቲ ካብ 10 ነጥቢ ብምዕዳል ዕርይዎም ንሕጂ ዝበልናዮ ትሕዝቶ ብዝንዓፁ ኣብ ቀጻሊ ይራኸበና ሰሰናዩ